ብጻይ ኣሕመድ ጣህር ባዱሪ ካብ 77 ኣትሒዝና ብሓንሳብ ኣብ ክፍሊ ዜና ንሰርሕ ነርና። ኣዝዩ ውፉይ፣ ፍልጠቱ ሰፊሕ፣ ንብጾቱ ዘለዎ ወይ ዝጸንሖ ኣረኣእያ ከኣ ንጹር እዩ። ከም ብቑዕ ካድር ናይ ህዝባዊ ግንባር ኣነ ካብቶም ኣዝዮም ዘድንቖም ብጾት እዩ። ብመስዋእቱ ብዙሕ ሓዝን፣ ግን እተን ዝሓለፈ ዓመታት ኣብ ውሽጢ እዚ ቃልሲ እዚ ዘካየዶ ስራሕ ዘለኣለም ተዘካራይ እዩ። ብኣኽብሮት ዝዝክሮ ከኣ ኩሉ ሻዕ። ናይ ቅርበት ሌላ ነይርና። ብሓቂ ምዉቕ ዝምድናት ምስኡ ነይርኒ። እሓዝን፣ ግን ሞት ንኹላና ዝተዋህበ ዕጫ ስለ ዝኾነ፣ ጽቡቕ ስራሕ ሰሪሑ ይሓልፍ ስለ ዘሎ ከኣኒ፣ ብሓደ ብኽብሪ ብሓበንን ከኣ እየ ዝዝክሮ። ኣብ ምድልዳል ዜናዊ ስራሓት ኣበርክቶ ናይ ብጻይ ኣሕመድ ጣህር ባዱሪ ዓቢ እዩ ነይሩ። ብፍላይ ከኣ ንኹሉ ናይቲ ናይ ዓረብ ክፍሊ ጥራይ ዘይኮነ፣ ብምሉኡ እቲ ናይ ትግርኛ ፕሮግራም ኣብ ናይ ዜና ብሬድዮ ጀመርናሉ፣ ከምኡ እውን መጽሔት መሪሕ፣ ጋዜጣ ፍጻሜታት ትበሃል ነይርና። ከም ሰሙናዊ ክትወጽእ እዩ ነይሩ እቲ ሓሳብ፣ ግን በቲ ዝነበረ ኩነታት ደደንጉያ ትወጽእ ነይራ። ብሓቂ ኣበርክቶኡ ዓቢ ምንባሩ፣ እቲ ሓልዮቱ ንኣባላት ልዕሊ ኩሉ ፍቕሩ፣ ኩሎም ኣባላት ዝምስክርዎ እዩ። ዓቢ መራሒ፣ ዓቢ ካድር ኢና ነጥፍእ ዘለና። ብዝኾነ ከምዚ ብጽቡቕ ኢና ንዝክሮ ኩላህና። እቶም ተሪፎም ዘለዉ ኩሎም ኣባላት ዜና ዝምስክርዎ ሓቂ እዩ ከኣ እዚ። እዚ ናይ ፖለቲካዊ ስራሓት ተርኡን ኣገዳስነቱን ኣብ ቃልሲ ኩላህና ፍሉጥ ይመስለኒ። እዚ ናይ ዜና ፍሉይ ጠመተን ወይ ኮታ ተገዳስነት ኩሉ ዝዝክሮ ዝነበረ ከኣ ዝኾነ ይኹን ካልእ ኣገባባት ናይ ምዝርጋሕ ሓበሬታ ስለ ዘይነበረና፣ እሱ እቲ ናይ ሬድዮ ኣብ ነፍሲ ወከፍ ገዛ ክንኣቱ ኣኽኢሉና። መጽሔት ሒዙ ክኸይድ ሰብ ክዝርጋሕ፣ ኣብ ውሽጢ ከተማ ሓንቲ ፓምፍለት ሒዙ ተረኺቡ ክእሰርን ክርሸንን ኣዝዩ ከምዚ ናይ ሎሚ ክስታይ ኣይኮነን። ኣብዚ እዋን እዚ ሕጂ ብመራኸቢ ብዙሓት ቅኑዕ መንገዲ ክትጥቀመሉ እንትኽእልካ ናይ ሕጂ ዘሎ መሳለጥያታት ኣዝዩ መስተንክር እዩ። በቲ ናይ ቀደም ግን እቲ ሽዑ ዝነበረ ኩነታት ከኣ እዚ ናይ ዜና ስራሕ ኣበርክትኡ ዓቢ ዓቢ ምንባሩ ናብ ሓደ እዋን ናብ ብዙሕ ሰብ ክትበጽሕ ኣኽኢልና። እቲ ዝድለ መልእኽቲ ንምምሕልላፍ እውን ኣዝዩ ኣገዳሲ መሳርሒ ነይሩ። ኣብኡ ኣገዳሲ መሳርሒ ምዃኑ ጥራይ ዘይኮነ ከኣ እቲ ኣብኡ ክሓልፍ ዝድለ ዝነበረ መልእኽትን ብብቕዓት ከመሓላልፎ ዝኽእሉ ከም ዓበይቲ ጸሓፍትን ውፉያት ጋዜጠኛታትን ከም ባዱሪ ዝኣመሰለ ብምንባሮም ከኣ፣ እዚ እውን እቲ ዝዓበየ ክፋል ናይቲ ብኣድናቖት ንኽዝከር እቲ ስራሓት እዩ ዘበለ እዩ። ብጻይ ባዱሪ ብሓፈሻ ኣጠቓላሊ ገይሩ ተመክሮኡ ብሕጽር ዝበለ ኣብ ሓንቲ መጽሓፍ ኣቕሪብዎ ኣሎ። እቲ ኣቀራርባ፣ እቲ ሰብኣዊ ጎኒ ናይቲ ቃልሲ እውን፣ እቲ ዝምድናታት ንምንጽብራቕ ዝኸኣለ መጽሓፍ እዩ። ብኣድናቖት ከኣ እዝክሮ ኣነ። ኣብ መወዳእታ ክብሎ ዝደሊ፣ ከምቲ ዓንተወይ ዝበልኮ፣ ንቤተሰቡ፣ በዓልቲ ቤቱን ደቁን ጽንዓት ይሃብኩም። ንኹሎም ፈተውቱ ከኣ ከምኡ፣ ልዕሊ ኩሉ ከኣኒ እዚኦም ተሪፎም ዘለዉ መንእሰያት ጋዜጠኛታት ኣሰር ናቱ ተኸቲሎም ከኣ ኣበርክቶኦም ክብ ከብሉ እላቦ። ስዉእ ብጻይ ተጋዳላይ ኣሕመድ ጣህር ባዱሪ ኣብ ፖለቲካዊ፣ ዲፕሎማስያዊ፣ ዜናዊ ቃልሲ ህዝቢ ኤርትራ ዓቢ ኣበርክቶ ዝገበረ ተጋዳላይ እዩ። ምስኡ ንነዊሕ ዓመታት ክሰርሕ ከም ዝበልካዮ ዕድል ረኺበ እየ። መጀመርታ ሜዳ ክስለፍ ከለኹ ኣብ ክፍሊ ዜና ዝጸንሓኒ፣ ከም ሓላፊየይ ዝሰርሐ፣ ካብኡ ብዙሕ ዝተምሃርኩ፣ ብዙሕ ዝቐሰምኩ ተጋዳላይ እዩ። ብጻይ ባዱሪ ኣብ ዜና ሓላፊ ነይሩ። ሓደ ካብቶም መስረቲ ናይ ድምፂ ሓፋሽ ኤርትራ እዩ ነይሩ። ኣብ ዝተፈላለየ ሃገራት ብዝተፈላለየ ፀፍሒ ከም ወኪል ናይ ህዝባዊ ግንባር ኮይኑ ሰሪሑ እዩ። ኣብቲ ዓውዲ እቲ ቃልሲ ህዝቢ ኤርትራ ምስ ህዝብታት ዓለም ንምልላይ መርገፂ መትከላት ህዝባዊ ግንባር ንምልላይ፣ ቃልሲ ህዝቢ ኤርትራ ንምልላይ፣ ደገፍ ንህዝቢ ኤርትራ ንምርካብ ዝፀዓተ ዘበርከተ ተጋዳላይ እዩ። ኣብ ዲፕሎማስያዊ ጉዕዝኡ ኣብቲ ዝደሓረ ተዋህቦ መደብ ከም ቀዋሚ ወኪል መንግስቲ ኤርትራ ኣብ ሕቡራት ሃገራት ሰሪሑ እዩ። ድሕሪ ናጽነት ኣብ ሱዳን ንነዊሕ ዓመታት ዝተቐመጠ ኤርትራዊ ስደተኛ ናብ ሃገሩ ዝምለሰሉ ዝነበረ እዋን ንዕኡ ከም ዝመጽእ ንምግባር ኣብዚ ምስ መጸ ከም ዝጣየስ ኣብ ዓዱ ተመሊሱ እግሪ ከም ዝተክል ኣብ ምግባር ከም ሓላፊ ናይ ኮሚሽን ስደተኛታት ዝገበሮ ኣበርክቶ እውን ዝዝከር እዩ። ዜናዊ ተገዳስነቱ፣ ክእለቱ ልዑል እዩ ነይሩ። ምንባብ፣ ምጽሓፍ ዝፈቱ፣ ምጽሓፍ ዝመልኽ፣ ብዝተፈላለየ ቋንቋታት ተጋዳላይ እዩ ነይሩ ብጻይ ባዱሪ። ከም ሰብ ምስ ኣተዓባቢኡ፣ ምስ ትምህርቱ ኣብ ዝተፈላለየ ኣብያተ ትምህርቲ፣ ምስ ምቕማጡ ኣብ ዝተፈላለየ ሃገራት ናይ ከባብን ዓለምን፣ ምስ ህይወቱ ኣብ ውሽጢ ሜዳ ኣብ ገድሊ ዝተኣሳሰረ፣ ምስ ሰፊሕ ተመክሮኡ፣ ምስ ፍሉይ ባህርያቱ እውን ከም ባህርያቱ ፍልይ ዝበለ ተፈታዊ ባህሪ ዝነበሮ ተጋዳላይ እዩ። ብጻይ ባዱሪ ሓሊፉ ኣሎ፣ ተሰዊኡ ኣሎ። ግን ብኹሎም ዝፈልጥዎ፣ ንኹሎም ዝፈልጥዎ ዝኽሩ ነባሪ ኮይኑ ይስምዓኒ። እዚ ካብቲ ናተይ ተመክሮ ብዛዕባ ብጻይ ባዱሪ ክብሎ ዝደሊ እዩ። ተመክሮኡ ንምግላጽ ኣብ ከም ሰነድ ኣብ ምስፋር ዝደረሶ መጽሓፍ እውን ምስኡ ኣብቲ ጉዕዞ ንዝነበሩ ንሓድሽ ወለዶ እውን ትምህርቲ ከቐስም ዝኽእል መጽሓፍ ውርሻ ድሕሪኡ ዝተርፍ ነገር ምግዳፉ እውን ሓደ ካብቲ ኣወንታዊ ኣበርክትኡ ንቃልሲ ህዝቢ ኤርትራ ንመጻኢ ወለዶታት ኮይኑ ይስምዓኒ። ኣሕመድ ጣህር ባዱሪ ካብ ነዊሕ ግዜ ኢና ንፋለጥ፣ ግን ዝያዳ ብ1978 ኣብ ክፍሊ ዜና ምስ ተመደብኩ ኣብኡ ጸኒሑና። ሌላና ዝያዳ ኣብኡ እዩ። ድምፂ ሓፋሽ፣ ቅድሚ ምስራት ድምፂ ሓፋሽ እቲ ዝነበረ ብድሆታት ንሰውራ ዘጋጥማ ዝነበረ ምጅማር ድምፂ ሓፋሽ 1979 ምስ ወራራት ጸላኢ፣ ምስ ስትራቴጂካዊ ምዝላቕ እዩ ነይሩ። ብጻይ ባዱሪ ሓደ ካብቶም ኣብ ምምስራት ሬድዮ ዓቢ ተራ፣ ዓቢ እጃም ዝነበሮ ተጋዳላይ። ኣብኡ ዝነበርና ቦርድ ዝበሃል ናይ ዜና ነይሩ። መሪሕ፣ ኩሉ መጽሔታት፣ ፍጻሜታት ናይ ውድብ ብትግርኛን ዓረብን ዝዳሎ ዝነበረ ኣብኡ ነርና። ሕጂ ድምፂ ሓፋሽ ክምስረት እዩ፣ ክጅመር እያ ምስ ተባህለ፣ ክትከል እዩ ምስ ተባህለ፣ ኩላህና ዳርጋ ሰጋእ ኢልና። ምኽንያቱ፣ ብዙሕ ዓቕሚ፣ ሓያል ዓቕሚ፣ ተመክሮ ዝሓትት ስለ ዝኾነስ ከመይ ከነብል ኢና? ባዱሪ ግን እቲ ናይ ብሓቂ እዚ ንኽእሎ ኢና፣ ክንወጾ ኢና፣ ኣጆኹም ኢሉ ዘተባብዓናን፣ ቁሩብ ተመክሮ ነይርዎ። ናይ ስራሕ ሰሪሑ እዩ ንሓጺር ግዜ ኣብ ካርቱም ድምፂ ናይ ሰውራ ኤርትራ። ሕጂ እቲ ተመክሮኡ፣ ዓቢ ተራ ነይርዎ። እቲ ድምፂ ሓፋሽ ክትምስረት፣ ንቕድሚት ክትከይድ፣ ክትግስግስ፣ ዕላማኣ ክትወቅዕ ኣብቲ ተኽሊ እንከላ ናይ ብሓቂ ብእግራ ደው ዘበልዋ ሓደ ካብቶም ድምፂ ሓፋሽ ክትሓይልን ብእግራ ደው ክትብልን እቲ ኩሉ ዝነበረ ናይ ጸላኢ ዘመተታትን ክትምክት ተራ ዝነበሮ እዩ። ከም ሰብ ምቕሉል እዩ፣ የዋህ እዩ፣ መትከለኛ እዩ፣ ሓያል ኣብ መትከለኛ። ናይ ብሓቂ ሓያል እምነት ናጽነት ክትመጽእ እያ። ቃልስና ነዊሕን መሪርን እዩ ዝበለ ሓያል እምነት ዝነበሮ ብጻይ ብግብሪ ዝረኣናዮ። ብጾቱ የኽብር። ጽቡቕ ዝምድና ይነበሮም። ዝኾነ ሰብ ባዱሪ ዘይብል ወይ ባዱሪ ዘይደንቕ ኣይነበረን ኣብቲ እዋን ዳርጋ ክብል እየ። ባዱሪ ኸኣ መትከላዊ እዩ። ምስ መትከሉ ሲ፣ እንታይ እሞ ክንብል፣ ናይ ብሓቂ ሓያል እምነት ኣብ መትከልን ኣብ ቃልሲ ህዝቢ ኤርትራን ኣብ ምዕዋት ሰውራ ኤርትራን ዝነበሮም ሓደ እዩ። ሓደ ካብቶም ዘተባብዑናን ዝመሃሩናን ካብኡ ተማሂርና፣ ናይ ብሓቂ ብዙሕ ተማሂርና ተመክሮ ስለ ዝነበሮ። ስለዚ እጃሙ ተርኡ ኣብ ድምፂ ሓፋሽ ዓቢ እዩ ነይሩ። ሌላና ኣብኡ እዩ። ብጀካ እዚ ኸዓ ኣብ ውድብ እውን ሓያል ተቓላሳይ እዩ። ኩሉ ዝምስክረሉ እዩ። ሕጂስ ኣብዛ ሓጻር ግዜስ ናይ ባዱሪ መጻሕፍቲ ከማን ክጸሓፍ ምተኸኣለ ነይሩ። ፕሮግራም ዓረብ ዳርጋ ክጅምር እንከላ፣ ፍርቂ ሰዓት ከማን ኣይኮነትን፣ ዳርጋ ርብዒ ሰዓት ክንብላ ንኽእል። ምኽንያቱ ትግርኛን ዓረብን ፍርቂ ሰዓት እየን ነይረን ብሓንሳብ። ዜና ብትግርኛ እንተ ደኣ ሂቡ፣ ድሕሪኣ ዜና ብዓረብ ትመጽእ። ደሓር ሓተታ እንተሎ ብኽልቲኡ፣ ካብ ዓረብ እንደገና ናብ ትግርኛ ይትርጎም፣ ይንበብ ማለት እዩ። ድሕሪኡ ሓንቲ ሰውራዊት ደርፊ፣ እታ ፍርቂ ሰዓት ትውዳእ፣ ብዓወት ንሓፋሽ ትውዳእ። ኣብቲ መጀመርታ ኣርባዕተ ወርሒ ወይ ሓሙሽተ ወርሒ ብኸምዚ ኢና ቀጺልና፣ ፍርቂ ሰዓት እያ ነይራ። ድሕሪኡ ርእሱ ዝኸኣለ ፕሮግራም ናይ ዓረብ ኮይኑ፣ ርእሱ ዝኸኣለ ፕሮግራም፣ ትግርኛ ሰርቪስ ፈፍርቂ ሰዓት ብኸምኡ ቀጺሉ። ኣብ መንጎ ናይ ዓፈር ተጀሚሩ፣ ዓፈር ፕሮግራም፣ ምስኡ ኸዓ ናይ ኣምሓርኛ ፕሮግራም፣ እዘን ኣርባዕተ ቋንቋታት ፈነዋ ነይረ። ከምኡ እዩ ነይሩ። ስለዚ እታ ናይ መጀመርታ ሓጻር ግዜ እያ ነይራ፣ ግን ናይ ብሓቂ እሳ እያ እታ በዳሂት ዝነበረት። ኣብኣ ኢና ኸዓ ታሽሙ። ስለዚ እቲ ኸዓ ምስቲ ወራራት ዝነበረ፣ ምስ ስትራቴጂካዊ ምዝላቕ፣ ድምፂ ሓፋሽ ከኣ ካብ ቦታ ናብ ቦታ ሰለስተ ቦታ ግዒዛ እያ ተቐይራ። ንሓደ መዓልቲ ስለ ዘቋረጸት ብሰንኪ እዚ ምቕያር ቦታ ጸላኢ ረኺብናያ ዶ ደምሲስናያ ገለ ኢሉ ጽብሒታ ምስ ተፈነወ ኸዓ፣ ተቓሊዑ ማለት እዩ። ስለዚ ሓያል ተራ እያ ተጻዊታ ድምፂ ሓፋሽ። ሓደ ካብኦም ድምፂ ሓፋሽ ክትሕይልን እግሪ ክትተክልን ዝገበረ ኸዓ ብጻይ ባዱሪ እዩ። ኣብ መወዳእታ ናይ ባዱሪ ናይ ብሓቂ ምስ ሰማዕኩ ዳርጋ እንታይ እሞ ሰንቢደ ፈዘዝ ኢለ። ብዝኾነ ተቓላሳይ ኣይነብርን እዩ፣ ታሪኹ እዩ ዝነብር። ኩላህና ሓለፍቲ ኢና። ዕድመ ኣኺሉ ባዱሪ ቀዲሙና፣ ካልኦት እውን ሰዓብቲ ኢና። ግን ሓንቲ ዝብላ ዝደሊ፣ ብጻይ ባዱሪ ሓያል፣ መትከላዊ፣ ንፉዕ፣ ትጉህ፣ ብዘይ ትጉላባ ዝሰርሕ ዝነበረ፣ ኩሉ ዓቕሙን ክእለቱን ንሰውራን ንታሽሙን ዘወፈየ እዩ። ካልእ እውን ኣብዛ መጽሓፍ ከዳሉ ከሎ ናይ ብሓቂ ለይትን መዓልትን እዩ ዝጽዕር፣ ይጽሕፍ፣ የዳሉ፣ ይእርም። ናይ ብሓቂ እንታይ እሞ ክብል፣ እታ መጽሓፍ ዘውጽኣ ብዙሕ ግዜ እዩ ሓበሬታታት ክእክብ፣ እታ መጽሓፉ ከኣ ናይ ብሓቂ ብዙሕ ሓበሬታ ብዛዕባ ገድሊ፣ ብዛዕባ ቃልሲ ኤርትራ፣ ብዛዕባ ሰውራ ኤርትራ ብሓፈሻ፣ ብዛዕባ ህዝባዊ ግንባር እትገልጽ መጽሓፍ እያ፣ ገላጺት እያ። ስለዚ ክሳራ፣ ዓቢ ክሳራ እዩ ንውድብን ንህዝቢ ኤርትራን ንኹሎም። ኣነ ከም ብጻየይ ከኣ ናይ ብሓቂ ከም ዓቢ ክሳራ እየ ዝወስዶ ንኹሉ ከኣ። ዘሕዝን እዩ፣ ግን ሓርበኛ ኣይነብርን እዩ፣ ታሪኽ እዩ ዝነብር ኢለ እየ ክድምድም። ሌላና ዝኾነ ኣብ 72 እዩ። ግን ብቐንዱ ኣነ ንሱን ዝያዳ ዘላለየትና ናይ ውግእ ሕድሕድ ናይ ማይ ኡሌ እዩ። ኣብ ማይ ኡሌ ኣብቲ ግዜ እቲ ኣነ ኣብ ናይ ህዝቢ ምእካብን ናይ ምውፃእ ናይ ገንዘብን ኣብኡ ይነጥፍ ነይረ። እሱ ኸዓ ናይ ተኸታታሊ ሜላ ናይ ሓንቲ ሓይሊ ናይ ዓሊ ዑስማን ነይሩ። ስለዚ እሶም ሕጂ ናባይ መጺኦም ምእንቲ ገንዘብ ክወስዱ፣ ናይ ሻሂ፣ ናይ ወልፊ፣ ናይ ገለ። ሕጂ ኣብ ሽዕብ ተራኺብና። ኣብ ሽዕብ እያ እታ ሳንተር ናይ ኩላትና፣ ኣብኡ ኢና ንራኸብ። ዝኾነ ኣብኡ ምስ ተራኸብና እቲ ክግበር ወይ ክወሃብ ዘለዎ ሂበዮም። ሓደ ሓደ ናይ ሽኮር፣ ናይ ወልፍታት፣ ናይ ገለ ገዚኦም። ሕጂ ናበይ ኢና ንኸይድ? ንግዔነብ ዝበሃል ቦታ ኢና ከይድና። ኣብ ግዔነብ ሕጂ ካብኡ ንደሓር ንማይ ኡሌ ከይድና። ኣብቲ ማይ ኡሌ ኸዓ ተጋድሊ ሓርነት ተኣኪቦም ጸኒሖምና። ዝገርም ሲ ምስ ባዱሪ ተሰማሚዕና ዝነበርና ቀደም፣ እቲ ናይ ማይ ኡሌ ብሓባር ኮይንና ክንርእዮ ክንዛረበሉ ተባሂልና ነርና። ግን ብዝኾነ እሱ ኣበጊስዎ፣ እቲ ጽሒፍዎ፣ እቲ መጽሓፍ ናባይ መጺኡ፣ ኣነ ከኣ ሓደ ሓደ ርእይቶ ነይሩኒ፣ ሂበዮ፣ ተቐቢልዎ ንሱ። ብዝኾነ እቲ ርእይቶታት ዝሃብናዮ ምስ ኣስፈሮ፣ እንደገና እቲ መጽሓፍ ኣብ ካይሮ ኮይነ ኣነ ሓቲመዮ ሽዑ። ካብኡ ብምሕታም እዚ ንኤርትራ ምስዳዱ ብመገደይ ጀሚረ። ስለዚ እዚ እዩ እቲ ኣነ ክፈልጦ ዝኽእል። ብሓቂ ኣሕመድ ባዱሪ ኣብ ገስጋስን ዜናን ብርቱዕ እዩ ነይሩ። ዓቕሚ ኸኣ ነይርዎ። ካብቶም ኣብ ሱርያ ተማህሩ፣ ኣብ ሕክምና እዩ ዝመሃር ነይሩ። ግን ድሓር ኣብ ፖለቲካ ብቐንዱ ሲ ኣብዚ ኣድሂቡ። ብመሰረቱ፣ ምኽንያቱ ሓደ ተጋዳላይ፣ ሓደ ኣባል ናይቲ ሓደ ሓደ ካድራት ዝነበሩ ኣብቲ ግዜ እቲ ካብኦም ስለ ዝነበረ ብጣዕሚ ዓቕሚ ነይርዎ። ጽቡቕ ኣንፈት እውን ነይርዎ እዩ ናይቲ ገድሊ። ብሓፈሽኡ ዓብዪ ታራ ነይርዎ። እንታይ ክትብል ትደሊ በዚ መስዋእቱ? ሰብ ሓላፊ እዩ፣ ታሪኽ ግን ዝተርፍ እዩ። ከምቲ ዝገለጽካዮ እውን ኣካል ናይቲ ታሪኽኩም ዝኾነ ብመልክዕ መጽሓፉ ኣዳልዩ ኣሎ። ነፍሲ ወከፍ ተጋዳላይ ከምዚኣ ገዲፉ እንተዝኸይድ እውን ነቲ ታሪኽና ምተኣከበ ነይሩ እሞ፣ ነዚ ማእኸል ጌርካ እንታይ ክትብል ትደሊ? ናይ ብሓቂ ሓደ ዓቢ ስጉምቲ እዩ ወሲዱ ኣሕመድ ጣህር ባዱሪ። እዚ ዝብሎ ዘለኹ ናይ ብሓቂ ነፍሲ ወከፍና ከምኡ እንተ ደኣ ዝብገስ፣ ነቲ ተጋዳላይ፣ ነቲ ዝዓቢ ዘሎ ወለዶታት ሲ ናይ ብሓቂ ዓቢ መክሰብ ምኾነ ነይሩ። ስለዚ እዚኣ ክብል ዝኽእል።